ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ናይ ፕሮፖዚስዮን ኢና ክንርኢ። ፕሮፖዚስዮን ሓደ እቲ ዝዓበየ ኮንሰፕት ኮይኑ፣ እዚኣ እታ ቀዳመይቲ ለሰን እያ። ሓደ እቲ ዝዓበየ ኮንሰፕት መበሊ ንኽልተ፣ ባይ ዘ ወይ፣ ናይ ፕሮፖዚስዮን ኮንሰፕት እቲ ዴፊኒሽን ክንዕዘብ ከለና እንታይ ይብለና? Propositions sont des mots courts፣ ሓፀርቲ ቃላት ኮይኖም ይብለና ኣሎ። Invariables qui servent à relier፣ donc ኣይቀየሩን እዮም ምስ ዝመፅእ ወይ ድማ ኮንጁጌሽን ገለ ዝቀያየር የብሎምን፣ ከምቲ ኣሕሊፍና ዝረኣናዮ ካልእ ኮንሰፕት። ኣብዚ እንታይ ይብለና ኣሎ? Qui servent à relier un élément de la phrase à un autre። ዶንክ ሓንቲ ሓሳባት ኣለሃና ንበል። እንድሕር ደኣ እታ ሓንቲ ሓሳባት ኣለሃና፣ ንኣብነት ኣብ ኣብነት እንድሕር ደኣ ርኢና፣ ኣብ ኣብነት እንድሕር ደኣ ተመርኪስና፣ ንኣብነት እታ ቀዳመይቲ እዚኣ ብምልኣ፣ ባይ ዘ ወይ፣ እዚኣ እታ ምልእቲ ሓሳባት ናህና እያ። ንሳ ሓሳባትና ኮይና፣ የናይ እዩ እቲ ኸልየ፣ ኸልየ ማለት ባይ ዘ ወይ እንታይ ይብለና ኣሎ? ሓደ ክፍሊ ናይ ሓሳባት፣ ሓደ ክፋል ናይ ሓሳባት ምስ ካልእ ክፋል ናይ ሓሳባት ክነላግብ እዩ ዝሕግዘና። ክነላግብ ክብል ከለኹ ባይ ዘ ወይ ኣብ ሓሳባት፣ ንኣብነት les élèves ድብል ኣለና። እቶም ተምሃሮ እንታይ ይብለና ኣሎ? Les élèves vont፣ እቶም ተምሃሮ ይኸዱ። ናበይ እዮም ዝኸዱ ዘለዉ? ናብ à l'école፣ ናብ ትምህርቲ። እዚኣ እታ ካልኣይቲ ክፋል ናይቲ ሓሳባት እያ። እምበኣርከስ እቲ ናህና ፕሮፖዚስዮን የናይ እንድሕር ደኣ ኢልና፣ እዚ à ድብል ዘሎ መንጎ ዘሎ ማለት እዩ። ንሱ እንታይ እዩ? ንሱ እዩ እቶም ተምሃሮ ናበይ ከም ዝኸዱ ከላግብ ዝሕግዘና ዘሎ ንሱ እዩ። ሕጂ ክልተ ክፋላት ኣለዉና። እቶም ተምሃሮ ይኸዱ፣ ኦኬ፣ ሓደ ሓሳባት እዩ። À l'école ድብል ኣለና ስም፣ ናብ ትምህርቲ ማለት እዩ። እቶም ተምሃሮ ይኸዱ ናብ ትምህርቲ ዝብል ዘሎ፣ እቲ ናብ፣ ባይ ዘ ወይ፣ ኣይክንትርጉሞ ኢና። ፕሮፖዚስዮን መብዛሕትኡ ግዜ ክትርጉሞም ኣጸገምቲ እዮም፣ ዋላ ኣብ ካልእ ቋንቋ። ምኽንያቱ ብርግጽ ምስቲ ሓሳባት እዮም ደኣ ዝኸዱ እምበር፣ ምስ ተርጒምናዮም ምስ ካልእ ሓሳባት ክሳነዩ ኢልና ኣይክእሉን እዮም። ሕጂ እንታይ ይብለና ኣሎ ኣብዚ? Les élèves vont à l'école። እቶም ተምሃሮ ናብ ትምህርቲ ይኸዱ። ሕጂ ንዓ ክንዲ ምትርጓም እንታይ ክንገብር ኢና? መኣስ እንታይ ንጥቀም ክንዕዘብ ኢና፣ ባይ ዘ ወይ። ኣብዚ ሕጂ እታ ቀዳመይቲ ኣብነትና፣ les élèves vont à l'école። እምበኣርከስ ፕሮፖዚስዮን እንታይ እዩ ድሕግዘና እንድሕር ኢልና፣ ክልተ ክፋል ናይ ሓንቲ ሓሳባት ክነላግብ እዩ ድሕግዘና። እምበኣርከስ መኣለያ ደይብሎም ፕሮፖዚስዮን ኣሎና። ብኸምኡ እዩ ኸዓ ነገራት ዝንጽር ወይ ድማ ሙሉእ ሓሳባት ናይ ሓንቲ ቃል ዝንጽር። ንኣብነት ኣብ ካልኣይቲ እንታይ ኣለሃና? እዚኣ ተቐዳመይቲ እንድሕር ኢልናያ፣ ተቐዳመይቲ ኣብነት፣ ካልኣይቲ እንታይ ኣለሃና? Les parents vont au travail። እቶም ወለዲ ናብ ስራሕ ይኸዱ። ሕጂ እውን ረእይዎ። ኣቐዲምና à ተጠቂምና ነይርና። ሕጂ ግን እዚኣ ተቐዳመይቲ ክፋልና እንድሕር ኢልና፣ እታ ካልኣይቲ ኸዓ travail እንታይ ማለት እዩ? እቶም ወለዲ ናብ ስራሕ ይኸዱ። እምበኣርከስ እቲ ናህና ፕሮፖዚስዮን ኣበይ ዘሎ እንድሕር ደኣ ኢልና፣ እዚ እዩ። እምበኣር እዚ እቲ ቀዳማይ እዩ፣ እዚ ኸዓ እቲ ካልኣይ ፕሮፖዚስዮን ናህና። እምበኣርከስ ሕጂ የንታይ እቲ ናህና ናይታ ካልኣይቲ ኣብነት መላገቢ ኮይኑና ዘሎ? እቲ au፣ au እዩ ዝኸውን ዘሎ። Au ሕጂ ክንትርጉሞ ይንኽእል ኢና፣ ባይ ዘ ወይ፣ ኣብ ትግርኛ። ክንትርጉሞ ንኽእል ኢና ብመንጽር እቲ ሓሳባት። እንታይ ይብለና ኣሎ ብመንጽር እቲ ሓሳባት? እቶም ወለዲ ናብ ስራሕ ይኸዱ፣ ናብ ስራሕ ይኸዱ። ኦኬ፣ ሕጂ ንኣብነት à ናብ ኢልና ትርጉምናያ ነርና ተንኸውን፣ au ኸ ደኣ ናብ ምንታይ ክንትርጉሞ ኢና? ንኣብነት ኣብታ ቀዳመይቲ ሓሳባት à ንርኢ ኣለና ከምዚ፣ ኣብታ ካልኣይቲ ሓሳባት ከኣኒ au ንርኢ ኣለና። ሕጂ እምበኣር እዛ ቀዳመይቲ ናብ ኢልናዮ ነርና ተንኸውን፣ እታ ካልኣይቲ ኸ ደኣ እንታይ ክንብሎ ኢና? ብኸምኡ ኢና ዘይንትርጉሞ። ብመንጽር እቲ ሓሳባት ግን ክንትርጉሞ ንኽእል ኢና። ብምሉእ እቲ ሓሳባት ማለት እዩ። Les élèves vont à l'école ክብል ከሎ፣ እቶም ተምሃሮ ናብ ትምህርቲ ይኸዱ። Les parents vont au travail ኣብታ ካልኣይቲ ሓሳባት ክብል ከሎ ከኣኒ፣ እቶም ወለዲ ናብ ትምህርቲ ይኸዱ። ስለዚ ብኸምዚ መንጽር ኢና ክንትርጉሞ ንኽእል እምበር፣ ዳይሬክትሊ ሓደ ብሓደ ክንትርጉሞም ኣይንኽእልን ኢና። ምኽንያቱ እንድሕር ደኣ ክንትርጉም ሓደ ብሓደ ጀሚርና፣ ንነፍሲ ወከፎም ከኣ ንዕኦም ድመስል ክንረኽበሎም ኣለና ማለት እዩ። ሕጂ እዚ እቲ ሓሳብ፣ ንኣብነት ናብ ዝበዝሐ ፕራክቲስ ክንዕዘቦ እንድሕር ደኣ ደሊና፣ je vais chez moi ማለት፣ chez moi እዚኣ ሓንቲ ንባዕሉ፣ እዚ chez ድብል ዘሎ፣ እዚ chez ድብል ዘሎ ንባዕሉ ሓደ ፕሮፖዚስዮን እዩ። ምኽንያቱ ነታ moi et je vais፣ je vais chez moi ማለት ገዛይ ክኸይደ፣ ነታ ኣነ ክኸይደ ምስ ገዛይ ኣላጊብዎን ኣሎ። ብኸምኡ እያ እታ ሓሳባት ቃና ትረክብ። ኣነ ክኸይደ ገዛይ ጥራይ ተኢለ፣ ኣብ ትግርኛ ክመስለልና ክእል እዩ፣ ግን ኣብ ግራማቲካሊ ፎእ እዩ፣ ጌጋ እዩ። ምኽንያቱ ኣነ ንገዛይ ክኸይደ እየ ኢና ንብል እምበር፣ ኣነ ክኸይደ ገዛይ ኣይንብልን ኢና። ኣነ ንገዛይ ንዝሕወስ ዘሎ፣ ባይ ዘ ወይ፣ ንሱ ክሕግዘና ክእል እዩ። ኦኬ፣ ኣብ ፍሬንች ከዓ ከምኡ ኢና ንብል። Je vais chez moi፣ je vais chez ma mère ንኣብነት ክንብል ንኽእል ኢና። Je vais chez ma mère። ናብ ናይ ገዛ፣ ባይ ዘ ወይ፣ ከም መበሊ፣ ከም ኣብነት ኣብ ፍሬንች ክኸውን ይኽእል እዩ። Chez ma mère ማለት ገዛ ናይ ኣደይ። ገዛ ናይ ኣደይ ከዓ ብሁሊ ኣብ ፍሬንች ባይ ዘ ወይ፣ ምክንያቱ ገዛ ሓደ ሓደ ግዜ ብብዝሒ ከዓ ፍትሕ ኣብ ዘለዎ ፋሚሊ ገዛ ናይ ማማን ገዛ ናይ ማዘርን ናይ ፋዘርን በበይኑ ክኸውን ይኽእል እዩ። ስለዚ je vais chez ma mère, je vais chez ma grand-mère, je vais chez ma copine, et cetera, et cetera። ከምኡ ንብል ንኽእል ኢና። ብተወሳኺ እንታይ ክንብል ኢና? Je vais à l'école። እዚ ሕጂ ክንብል ንኽእል ኢና፣ ናብ ትምህርቲ ክኸይድ እየ። ሕጂ የናይ እቲ ናህና እንታይ ሽሙ፣ ኣብቲ ቀዲምና ዝረኣናዮ ኣብነት እቲ chez እዩ ነይሩ። ሕጂ ግን እቲ à ወይ ድማ je vais፣ ሕጂ je ይኣኽለና። እንታይ ክንገብር ኢና? Il va aux toilettes። Aux toilettes። ናብ ሽቓቕ ክኸይድ እዩ፣ ናብ ሽንቲ ቤት ክኸይድ እዩ ይብለና ኣሎ። የናይ እቲ ናህና ፕሮፖዚስዮን ሕጂ እዚ aux ድብል ዘሎ እዩ። À la toilette፣ ይቕሬታ፣ à la toilette ክንብል ንኽእል ኢና። ድሕሪ ደኣ ብብዝሒ ኮይኑ ግን aux toilettes ክንብል ንኽእል ኢና። እዚ እቲ ሓሳብ። ኦኬ፣ toilette ባይ ዘ ወይ እቲ ሽም እዩ፣ ስለዚ ምግጫፍ ኣየድልየን እዩ። ከምዚኦም ዝተፈላለየ ኣብነት ክህልዉና ክእሉ እዩ። ሕጂ እቲ ፕሮፖዚስዮን እንታይ ድሕግዘና እንድሕር ደኣ ኢልና፣ ኩሉ ግዜ ነቶም ክልተ ክፋላት ናይቲ ሓሳባት መላገቢ ክኸውን ይሕግዘና። ብኡ መንፅር ከዓ እንታይ ክንብል ከም ዘለና ንርደአሉና ማለት እዩ። Je vais chez moi ክብለና ከሎ ብዛ ቀዳመይቲ ሓሳባት ናበይ ከም ዝኸይድ ንርዳእ ኣለና። እቲ chez ቀመም ናይተን ክልተአን ክፋላት ናይ ሓሳባት ኮይኑና ኣሎ። ንኽነላግበንስ ሓጊዝና ኣሎ። ኣብታ ካልኣይቲ እንታይ ይብለና ኣሎ? Je vais chez ma mère፣ ናብ ናይ ማዘረይ ገዛ ክኸይድ እየ ይብል ኣሎ። Je vais à l'école፣ ናብ ትምህርቲ ክኸይድ እየ። Il va aux toilettes፣ et cetera, et cetera። ከምዚ ዓይነት ሓሳባት ክህልወና ይኽእል እዩ። ከምዚ ዓይነት ሓፈሻዊ ገምጋምስ ክህበና ይኽእል እዩ። ንሱ እቲ መላገቢ ፕሮፖዚስዮን ኢልና ንፅውዖም። ፕሮፖዝ ዝገብሩና ኣለዉ፣ ናበይ ኣንፈት ይህቡና ኣለዉ፣ ብዛዕባ ምንታይ ወይ ድማ ናበይ ንኸይድ ከም ዘለና ወይ ድማ እንታይ ከም ንገብር ዘለና፣ et cetera። እዚኦም ሕጂ ፕሮፖዚስዮን ክህቡና ከለዉ ኣብ ግዜ ዝተመርኮሰ ክኸውን ይኽእል እዩ። ብርግፅ ግንስ መብዛሕትኡ ግዜ ሪያል ዝኾነ ነገር እዮም ዝገልፁ። ሪያል ዝኾነ ማለት ናበይ፣ ገዛይ ንባዕሉ ሪያል እዩ ማለት ኣብ ሓሳብ ዝተመርኮሰ ኣይኮነን፣ ኣብ ግዜ ዝተመርኮሰ ነገር ኣይኮነን። ኣብ ኮንክረት ብንሪኦ ነገር፣ ናይ ኣደይ ገዛ ንሪኦ ነገር እዩ፣ à l'école ንሪኦ ነገር እዩ። ሕጂ ኩሉ ግዜ መኣዝን ናበይ ከም ንኸይድ ወይ ድማ እንታይ ከም ንገብር ግን ከዓ ኣብ ኮንክረት ዝተመርኮሰ፣ ኮንክረት ክብል ከለኹ ህያው ዝኾነ ነገር ማለት እዩ። እዚኦም እዮም እቶም ፕሮፖዚስዮን። እዚኣ እቲ ሓፈሻዊ ትዕዝብቲ ናይ ፕሮፖዚስዮን እያ። ኣብ ዝመፅእ ግን እንታይ ክንርኢ ኢና እስኪ? ሓደ ብሓደ ክንፈላልዮም ክንፍትና ነቶም ፕሮፖዚስዮን፣ ንዕኦም ሓደ ብሓደ ወሲድና ከዓኒ ክንዲ ምትርጓም ኣብነት ክንሰርሕ ኢና ብኦም። ብኡ መንፅር እቲ እንታይነቶም ክርዳእኩም ማለት እዩ።